ኣብ ሃገረ ኢትዮጵያ ከተማ ኣዲስ ኣበባ ሓንቲ ሰበይቲ ጥዑም ድውለት ብቕናስ ዋጋ ትሸይጥ ዝነበረት ውልቀ ሰብ ኣብ ትሕቲ ቀይዲ ውዒላ ኣላ። እዛ ሰበይቲ ናይ እንጭዋ ስጋ ክትሸይጥ ስለዝተረኸበት እዩ ኣብ ትሕቲ ሕጊ ውዒላ ዘላ። ክቡራት ተኸታተልትና ንሎሚ ሓደ ሓደገኛ ዝኾነ ብጣዕሚ ድማ ኣቸኳይ መጠንቀቕታ ብፍላይ ድማ ነበርቲ ኣዲስ ኣበባ ዝኾንኩም ሓበሬታ እየ ሒዘልኩም ቀሪበ ዘለኹም። ብፍላይ ድማ ካብዚ ጥዑምን ርካሽን ተባሂሉ ዝሽየጥ ዝነበረ ድውለት ንስኹም እውን ቀሚስኩሞ ዘይምዃንኩም ብኸመይ መርትዕ ኣለኩም? ክቡራት ተኸታተልቲ መደብና ነዚ ቪድዮ ክሳብ መወዳእታ ክትከታተልዎ ይዕድም። ንቻነልና ሓደሽቲ ዝኾንኩም ድማ ሳብስክራይብ ንምድለዋትና እውን ላይክ ምግባር ጀምርዎም። ሓሳብኩም እውን ኣብ ኮመንት ተቐምጡልና። ሰናይ ምክትታል። ታሪኹ ዝጅምር ካብ ሃገረ ኢትዮጵያ ከተማ ኣዲስ ኣበባ ኣብ መገናኛ ሰፈር እዩ። ኩሉ ግዜ ኣብቲ ከባቢ ብጣዕሚ ብብዙሕ ሰብ ዝጨናነቕ ቦታ ኣሎ። ኣብቲ ቦታ ድማ ብሰልፊ ምግቢ ዝበልዐሉ ሓንቲ ብቆርቆሮ ዝተሰርሐት ናይ ወይዘሮ ኣዛለች ቤት ብልዒ ኣላ። እዛ ብቆርቆሮ ዝተሰርሐት ንእሽተይ ገዛ ብደገንቲ ትረአ ተራ ገዛ እያ ትመስል። ኣብ ውሽጢ ኣቲኻ ግና እዛ ቤት ብልዒ ካብቲ ከተማ ብሰለስተ ነገራት እያ ትፍለጥ። ሓደ ብጣዕሚ ካብ ማለት እውን ካልኦት ቤት ብልዕታት ዋጉ እቲ ምግቢ ኣዝዩ ሕሳር እዩ። ካልኣይ ድማ ብኣንደበት ዓማዊል ዝዝረበሉ ብጣዕሚ እቲ ምግቢ ብፍላይ ድማ ሳልሳይ ኣብ ንጎ ክሳብ ምሸት ኣብቲ ቤት ብልዒ ዝግልገል ዝጥቀምን በዝሒ ሰብ ብሰልፊ እዩ። ብፍላይ ድማ ተምሃሮ ናይ ታክሲ ሽፌራትን ከምኡ እውን መንግስቲ ሰራሕተኛታትን ናይ ውልቃዊ ስርሖም ወይ ድማ መዓልታዊ ሰራሕተኛታትን እዛ ቤት ብልዒ ዘጨናነቕዋ ዓማዊል እዮም። ናይዛ ቤት ብልዒ በዓል ዋና ዝኾነት ወይዘሮ ኣዛለች ንዓማዊልን ተቕርቦም ፍሽኽታን ዝተመልአ ኣቀባብላን ከምኡውን ንኹሉ ተጠቃሚ ብሕሳር ዋጋ ተቕርብ ምግብን ተደማሚሩ ናይዚ ኩሎ ኣዶ ርህርቲ ወሃቢት ምስክነይቲ ወላዲት ብፍላይ ድማ እዞም ደቀይ ኣጆኹም ብልዑ ከብድኹም መሊኡ ገንዘብ እንተዘይብልኹም እውን ፀኒሕኹም ትህብን ኢኹም ብልዑ እንዳበለት ብጣዕሚ ርህርቲ ወላዲት እያ ትመስል። ኮይኑ ግና ሓደ መንእሰይ ተምሃራይ ዩኒቨርሲቲ ዝኾነ በረከት ዝተባሃለ ኣብዚ ቤት ብልዒ ዝኾነ ነገር ትኽክል ከም ዘይሎ ብፍላይ ድማ ክዕዘብ ጀመረ፣ ክጥርጠር እውን ጀመረ። እዚ ተምሃራይ ዩኒቨርሲቲ ዝኾነ በረከት ብናይ ሕፅረት ገንዘብ ምክንያት ናይ ዝርካይ ዝኾነ ቤት ብልዒ ቀዋሚ ደንበኛ እዩ። እዚ ተምሃሪ ብጣዕሚ ሕሳር ዝኾነ ምግቢ እሞ ኣብ ኣዲስ ኣበባ እሞ ከዓ ናይ ደርሆ ዋጋ እኳ ብጣዕሚ ንሂሩሉ ኣብ ዝርከብ ዘለሉ እዋን ከመይሉ እዚ ሕሱር ምግቢ ክተቕርብ ክኢላ እዛ ሰበይቲ ብምባል እውን ነእምርኦ ሕቶ ብሕቶ ገበራ። መልሲ ግን የለን። ብጥርጣረን ብጓሃን ክጨናነቕ ጀመረ። ብፍላይ ድማ ዝኾነ ሰብ ናብዚ ቤት ብልዒ እንስሳ ሒዙ ዝኣቲ ሰብ ኣይረአየን። እቲ ስጋ ካበይ እዩ ዝመፅእ እንዳበለ እውን ክጭነቕ እዩ ዝሓድር። በረኸት መጀመርያ ጥርጣርኡ ክዕርፍ እዩ ሓሲቡ ነይሩ። ምናልባት ዶ ካብ ገጠር ናይ በዓላ እንስሳት ይህልዋ እሞ ንሳቶ ፍሬዮም ወይ ድማ ቤተሰባ የምፅኡላ ይኾኑ እንዳበለ እውን ንባዕሉ ክእምን ይፍትን። ፀኒሑ ድማ ኣነ ከብደይ መሊአ ሓድር ኣለኹ፣ ብፍላይ ድማ ገንዘብ እውን ሕሳር እዩ ዘሎ፣ እንታይ ክእትይኒ እዩ ካብ ዝመፀተም ፅምበር ጥራሓይ ንጥመይ እምበር እንዳበለ እውን ባዕሉ ንባዕሉ ከፅናዕንዕ መኮረም። ኮይኑ ግና ሓደ መዓልቲ ናይ በረከት እምሮ ዘዕዝዕግን ክስተት ተፈጠረ። ናይ በረከት ናይ ቀረባ መሓዙኡ ዝኾነ ዳዊት ናይ ወይዘሮ ኣዛለች ድውለት ምስ በልዐ ብጣዕሚ ከቢድ ሕማም ሓመመ። ሆስፒታል ድማ ኣተየ። ኣብታ ምሸት ንሳ ድማ ከቢድ ተምላስን ተቕማጥን ሰውነቱን ተዳኺሙን እዩ ናብቲ ሆስፒታል ዝኸደ። በረከት ናይ መሓዙኡ ክጥይቕ ናብቲ ሆስፒታል ምስ ኸደ ዳዊት ብሓደ ግዜ ናይ ሰውነቱን ኣካላቱን ለውጢ ተዓዘበ። ኣዝዩ ተዳኺሙ ሰውነቱ ብረሃፅ ተዋሒጡ ከንቅጥቅጥ ድማ ይረአ። እቶም ደኳትር እውን ምስ ሓተቶም ድማ እዚ መሓዛኻ ዝተበከለ ምግቢ እዩ ተጠቒሙ ባክተርያ እውን ኣለዎ፣ ብፍላይ ድማ እዚ ባክተርያ ብኣብዝሓ ኣይረኣየን እዩ። እዚ ባክተርያ ዝርከብ እውን ካብ ንህፁንሆም ዘይሕልው ማለት እውን ምስ ርስሓት ዝነብሩን ዝተበከለ ምግቢን ካልኦት ነገራት ዝንቀሳቐሱ እንስሳታት ብፍላይ ድማ ከም ንበዓል ኣናፁ ወይ ድማ እንጭዋ ዝበሉ ዝርያታት ዝመፅእ እዩ ክብል ንበረኸት እቲ ዶክተር ይዛረቦም። በዚ እውን ናይ በረኸት እዝኒ እንጭዋ ዝብል ምስ ሰምዐ ድሙ ብፍላይ ድማ ደሙ ቀጥ በለን፣ ትርግታ ልቡ እውን ወሰኸ። እዚ ኩሉ ጥርጣርኡ፣ እዚ ኩሉ ፍርሑ እውን፣ እዚ ኩሉ ዝተዓዘቦ ነገራት ኩሎም ኣብ ኣእምሮኡ ከም መብራቕ ተገጣጠሙ። ናይ መሓዙኡ ስቃይ ድማ ንሱ ዘምፆ መዘዝ ኮይኑ ተሰምዖ። እቲ ጥፍኣት ናቱ ምዃኑ ንባዕሉ ንውሽጡ ክሓዝን ጀመረ በረኸት። በዚ እውን
ናይ በረከት ጥርጣረ ናብ ቁጥዐ ተቐየረ እዚ ርኩስ ስራሕ እዚ ሰይጣናዊ ስራሕ ስቑኢሉ ክሰጉራ ይከኣደለየን ማለት እውን ካብ ዛዕለት ንሳ ጀሚሩ ድማ በረከት ቀትር ትምህርቱ ምሸት ድማ ናብ ናይ ምርማር ስራሕ ድማ ተዋፈረ በዚ ድማ ምርመርኡ ሓሪሉ ጀመረ ምሸት ናብ መገናኛ ብምኻድ ናይ ወይዘሮ ኣዛለች ቤት ብልዒ ዝግበር ምንቅስቃስ ብሕቡእ ክከታተል ጀመረ በዚ እውን ለይቲ ሰዓት 8 ሓደ ነገር ተፈጠረ ሓንታ ኣረጊት ንእሽተይ መኪና ብዙሓት ናይ ጓሓፍ ዝመስሉ ካሻታት ሒዛ ናብቲ ቤት ብልዒ ዝርከብ ብድሕሪት ኣራገፈት በረከት ነዚ እንትዕዘብ ግና ብድሕሪኡ ሓደ ብጣዕሚ ግዙፍ ሓላዊ ወይ ድማ ዋርድያ ንስኻ ኣብዚ እንታይ ትሰርሕ ኣለኻ በዚ ሰዓት እዚ ክብል እውን ብበትሪ ኣባረሮ በረከት ተስፋ ቆሪፁ ክኸይድ እንትብል እውን ሽዑ ናይቲ ከባቢ ናይ ፀጥታ ምኽበር ዝኾነ ኣቶ ታደሰ ይረኽቦም በዚ እውን ሓደ ክልተ እንዳበሉ ብዛዕባ እታ ቤት ብልዒ የዋግዑ ድሕሪ እዚ ኣቶ ታደሰ ዝወደይ እዛ ሰበይቲ ብጣዕሚ ጨካን ሰይጣንን ሰብ እያ ምስኣ ምልታም ይትረፍካ ኣይትኽእላን ኢኻ ንኹላትና እውን ክተጥፍአና እያ ይትረፍካ ምስ በልዎም በረከት ድማ ኣቦ ናይዚ መሓዛይ ኣብ ሆስፒታል እዩ ዘሎ ኣብ ኣፍ ሞቲ ድማ በፂሑ ነይሩ በዚ እውን ኣብዚ ቤት ብልዒ ዝምገቡ ሰብ እውን ውሕድ ኣይኮነን ካብ ህፃውንቲ ጀሚሩ ክሳብ ዓበይቲ ኣዴታት ኣለዉ እዮም ስለዚ ሰቒልና እንተሓሊፍናዮ ብፍላይ ድማ እንዳፈለጥና ሰቒልና እውን ኩላትና ናይዚ ገበንዚ ተሓባበርቲ ክንኸውን ኣለና ማለት እዩ ስለዚ ክንዕገስ ኣይብልናን ክብል እውን ተዛረቦም ብፍላይ ድማ በረከት ነዚ ቃላት ናይ ኣይቶ ታደሰ እምሮ ክነክእ ጀመረ በዚ እውን ተስማዕሚዖም ኣቶ ታደሰ እውን ኩሉ ሚስጥር ዝፈልጥዎ ንበረከት ተዛረብዎ በዚ እውን በረከት እቲ ኩሉ ዝጠርጠሮን ዝገመቶን ዝነበረ ሕማቃት ተግባራት ኩሉ ሓደ ብሓደ ኣብ ቦቦቶኦም ተቐመጡ ኮይኑ ግን በረከት ጥዑይ መረዳእታ ክሕዝ ከም ዘለዎ ድማ ሓሰበም እዚ መስካሕክሕ ተግባር ንህዝቢ ንምግላጽ ከምኡውን ንፖሊስ ንምርዳእን ዘድሊ ዘዳግም ቁልዕ መረዳእታ ንምቕራብ ኣዝዩ ከቢድን ሓደገኛን ዝመስል ነይሩ ሓደ መዓልቲ በረከት ናብቲ ቤት ብልዒ ወይዘሮ ኣዛለች ጸሊም ክዳን ተኸዲኑ ጸልማት ተጎልቢቢው ማለት እውን ናብቲ ኩሉ ግዜ ትመላለስ ዝነበረት መንኪላ ብሰላሕታ ተጸጊዑ ብድሕሪኣ ተንጠልጢሉ ጉዕዞ ይጅምሩ ቀጥታ ድማ ናብ ኮልፌ ዝርከብ ናይ ጉሓፍ መድፍኢ ዝኾነ ቦታ ምርሑ ኣብቲ ቦታ ምስ በጽሑ ድማ በረከት ቀስ ኢሉ ብምውራድ ናብቲ ጸልማት ዝኾነ ቆርቆሮ ዝኸበበ ሓደ ሰፊሕ ዝበለ ቦታ ተጸግዐ ተፋሓፊሑ ድማ ኣተወ ሽዕንሽዑ ኣብቲ ውሽጢ ዝረኣዩ ክስተታት ኣዝዩ ዘሕምምን ዘስደምምን ሕማቕ ትዕይንት ተመልከተ ኣብቲ ቦታ ብርክት ዝበሉ ናይ እንጭዋ መጻወድያ ተዘርጊሖም ይርከቡ እቶም ሰራሕተኛታት ድማ እቶም ዝሞቱን ብህይወት ዝርከቡን እንጭዋታት ናብ ካሻ ብምእታው ይክብዎም በቲ ሓደ ገጽ ድማ እታ ርህርህታ ደስ ተባሃለት ወይዘሮ ኣዛለች ድማ ነቶም ሰራሕተኛታት እናኣዘዘት ትርከብ በዚ እውን እቶም ኣናፁ ቆርቦቶም ይገፉ እቶም ካልኦት ነገራቶም ድማ ይድርበዩ ስጎኦም ድማ ይጣሓን ብድሕሪኡ ብበርበረን ቅመምን ካልኦት ምስጢራዊ ቅመማትን ተዳልዮም ኣብ ቤት መገናኛ ፍላይ ድማ ኣብቲ ቤት ብልዒ ዝርከብ ኣብ መገናኛ ብሕሳር ዋጋ ንማሕበረሰብ ይሽወጡ እዚ ድማ በረከት ነዚ ኩሉ ምስጢራት ኣብ ሞባይሉ ቪድዮ ቀዲሑ ሒዙ ድማ ተመለሰ በዚ ድማ በረከት ቀጥታ ናብ ፖሊስ ጣብያ እዮም ሪሖም መጀመርያ እቶም ፖሊሳት ማለት እውን ንበረከት ከኣምንዎ ይኽኣሉን እቲ ትዛረቦ ዘለኻ ማለት እውን ከቢድ ክስ እዩ ናይ እንጭዋ ስጋ ዝሽየጥ ቤት ብልዒ ኣሎ ኢኻ ትብል ዘለኻ ርግፀኛ ዲኻ ደጋጊምካ ሕሰበሉ ይብልዎም ኮይኑ ግን በረከት እቲ ዝሓዞ ቪድዮ ምስ ረኣዮም ግን እቶም ፖሊሳት ኣዝዮም ተደናገጹ ገጾም ድማ ናብ ቁጥዐ ተቐየረ ሽዑ ድማ ፍሉይ ኮማንዶ ሒዞም ናብቲ ቤት ብልዒ ኣምርሑ ካልኦት ጉጅለ ድማ ናብቲ ማለት እውን ዝተረኽገመ ርኹስ ስራሕ ዝሰርሖ ቦታ ሓደ ግቢ ድማ ኣምርሖም ፖሊስ ንኽልቲኡ ቦታ ምስ ተመልከተ ድማ እቲ ዝረኸቦ ነገር ኣዝዩ ብኣእምሮኻ ዘይተቐበሎ ፍጻመ እዩ ተረኺቡ ብዙሓት ናይ እንጭዋ ሬሳታት ከምኡ እውን ኣብቲ ቤት ብልዒ ዝተረኸበ ድማ ኣብ ፍሩጅ ዘሎ ስጋ እውን ናይ እንጭዋ ብፍላይ ድማ ነዚ ናይ እንጭዋ ምዃኑ እውን ብላብራቶሪ ተረጋጊጹ በዚ እውን እታ ናይ እንጭዋ ድውለት ሸይ ዝነበረት ወይዘሮ ኣዛለች ኣብ ትሕቲ ሕጊ ድማ ወዓለት ናይ በረከት ድፍረት ናይ ሓደ ዩኒቨርሲቲ ተማሃሪ ጅግንነት ናይ ማለት እውን ካብ ሕማም ናይ ብዙሓት ህይወት የድሒኑ እዚ ጉድ እዚ ሰቂሉ መሓለፎ ይከኣል ብፍላይ ድማ እዚ በረከት እዚ ሕማቕ ተግባር እዚ ዘየድሊ ነገር ሰቂሉ ክሓልፎ እውን ይኽእል ነይሩ ኮይኑ ግን ልሕንኑን ማለት እውን ንሕልኑን ንመሓዙኡን ክብል ህይወት ኣብ ሓደጋ ብምውዳቕ እቲ ሓቂ ናብ ህዝቢ ቀሊዑ
እዚ ታሪክ ብጣዕሚ ሕሳር ዝኾነ ነገር ብድሕሪኡ ዝተሓበአ ክባር ነገር ከም ዘለዎ ከም ዝርከቦን ክህልዎ ከም ዝኽእልን ድማ ይምረና። ክቡራት ተኸታተልትና ስለዝተኸታተልኩምና ኣዝና ኢና ነመስግን። ሰሰናዩ ሰላም